ከንብብ እየ እሞ፣ ብሓቢርና ጎይታ ዝምህረና ነገር ኣለዎ በዚ መዓልቲ እዚ። "ዘርኢ ያዕቀብኩም ትድለዩኒ ኣይበልኩምን" ኢሉ መጽሓፍ ቅዱስ ክዛረበና ከሎ፣ ብኸንቱ ኣይኣኻኽበና እግዚኣብሔር። ገለ ነገር ንዓና ንዘለኣለም ክጠቕመና ዝኽእል መንፈሳዊ ነገር ግን ኣባና ከነቓቕሕ ስለ ዝደለየ፣ ከነቓቕሓና ስለ ዝደለየ ጎይታ ግን ኣኻኺቡና ኣሎ። ገለ ነገር ኣብ ህይወትናን ኣባናን ብኣናን ክገብሮ ዝደለየ ነገር ስለ ዘለዎ ግና እግዚኣብሔር ኣኻኺቡና ኣሎ። ብኸንቱ ኣይኣኻኸበናን። ሃሌሉያ። ሎሚ ንዓይ ዝኸውን እግዚኣብሔር ኣለዎ ኢልና እስኪ ንእመን። ኣለዎ። ኣሜን። ሃሌሉያ። ሰብ ደሊና ኣይኮናን መጺና። መምጽኢ ምኽንያት ካልእ የብልናን። እግዚኣብሔር ኣምላኽ ጥራሕ እዩ መምጽኢ ምኽንያትና። ንኣምላኽ ከነምልኾ፣ ንዕኡ ምስ ኣሕዋት ሓቢርና ኣብ ጉባኤ ከነምልኾ፣ ከነኽብሮ፣ ከምኡውን ገለ ነገር ካብኡ ተቐቢልና ክንወጽእ፣ ገለ ነገር ተነቓቒሕና ክንወጽእ፣ ኣባናን ብኣናን ክገብሮ ዝደለየ ነገር እግዚኣብሔር ምእንቲ ክገብሮ ብምኽንያት ኢና መጺና። ሱቕ ኢልና ኣይመጻናን፣ ወይ ግዜ ስለ ዝበዝሓና ኣይኮናን መጺና። ሃሌሉያ። ስለዚ ከምቲ ዝኣተናዮ ኣይንወጽን ኢና። ገለ ነገር ተጸቢና፣ ገለ ነገር ጸሚእና፣ ገለ ነገር ደሊና ሃረር ኢልና ስለ ዝመጻና፣ ናይ ግድን ኣምላኽ ድማ ነቶም ዝደልዩኒ ይርከበሎም ስለ ዝብል ቃል ኣምላኽ ናይ ግድን ክርከበልና እዩ። ንዘርኢ ያዕቆብ ብኸንቱ ድለዩኒ ኣይበልኩዎምን፣ እንታይ ደኣ ንረብሓ። ስም እግዚኣብሔር ይባረኽ። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም እብለና። ኣብ ኤፌሶን ድማ ምስናይ እዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ ይብለና። እግዚኣብሔር ኣምላኽና ነመስግነካ ኣለና። ኣቦ ብርሃናት፣ ብርሃን ዝኾንካ ኣምላኽ፣ ንስኻ ማእከልና ስለ ዘለኻ ነዕብየካ ኣለና። ብብርሃንካ ብርሃን ንርኢ ስለ ዘለና ነመስግነካ ኣለና። ካብ ብርሃን ድማ ናብ ብርሃን ስለ ተሰጋግረና፣ ሕጂ እውን ዝዓበየ ብርሃንካ ስለ ትኸፍተልና። ሃሌሉያ። በቲ ዝተገራህናሉ ህሞት ሕጂ እውን መሊስካ ከተብርሃልና እሙን ስለ ዝኾንካ ነመስግነካ ኣለና። ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ ተባሂሉ ከም ተጻሕፈ፣ ምኽፋት ቃልካ፣ ምብራህ ቃልካ በዚ መዓልቲ እዚ ስለ ትገብረልና ነመስግነካ ኣለና። ካብ ጎዳጉድና ወጺና ብእምነት ንዓኻ ኣኽቢርና ንሓልፈሉ ደገ መሊስካ ናብ ልዕል ዝበለ ጽፍሒ ስለ ተሰጋግረና ነመስግነካ ኣለና። ዕቤት ኣብ ህይወትና ስለ ትውስኽ ነመስግነካ ኣለና። ስለ ኩሉ ነገር ክብሪ ንዓኻ ይኹን። ብሽም የሱስ ኣሜን። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ኣምላኽ ናብ ማእከልና እዩ። ክብሪ ንኣምላኽ ይኹን። ናይ ብቐዳማይ ክንምሃሮ ዝቐነና ትምህርቲ ንሱ እየ ክቕጽል፣ ሎማዓንቲ ናይ መወዳእታ ክዛዝማ እየ፣ ብእምነት ክውዳእ እየ። ብዛዕባ ሰላም ዝብል ትምህርቲ ክንምሃር ቀኒና ነርና። ሎማዓንቲ ንሪኣ ብዛዕባ እምነት እያ። ብኸመይ እየ፣ ብቐዳማይ እንታይ እንታይ ኣርእስቲ ልዒልና ነርና? ከዘኻኽረኩም ቁሩብ እተን ኣርእስቲ። ንክርስቲያን መለኮታዊ ዝኾነ እምነት ኣለዎ ኢልና ነርና። ናብ መጽሓፍ ቅዱስ እንታይ ኢልና? "ሰላመይ ይህበኩም፣ ሰላመይ ድማ ሓድገልኩም ኣለኹ" ኢልና። ማማ ሰላም ዶ ክብላ? ኣይ፣ ተረኣና ቀዲና። የሱስ ክርስቶስ ጎይታ እዩ። እንኳዕ ደሓን መጻኺ። ባባ፣ ማማ፣ እንኳዕ ደሓን መጻኹም። ብጣዕሚ ኢና ናፍቕናኩም ቀኒና። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ትማሊ እዚ ጉዳይ ገለ ሰላም ኣይበልኩዋን። ክብሪ ንኣምላኽ ይኹን። ስለዚ መጽሓፍ ቅዱስ እንታይ ኢሉ? "ሰላመይ ይህበኩም፣ ሰላመይ ድማ ኣሓድገልኩም ኣለኹ" ኢልና። "ሰላመይ ይህበኩም፣ ሰላመይ ኣሓድገልኩም።" ስለዚ ክርስትያን መለኮታዊ ዝኾነ ሰላም እዩ ዘለዎ። ኖርማል ዝኾነ ሰላም ኣይኮነን ዘለዎ። ፍሉይ ዝኾነ፣ መለኮታዊ ዝኾነ፣ ኣምላኻዊ ዝኾነ፣ ከምቲ ንየሱስ ክርስቶስ ዘለዎ ሰላም፣ ከምኡ ዝበለ ሰላም እዩ ዘለዎ። ስለዚ "ሰላመይ ይህበኩም፣ ሰላመይ ድማ ሓድገልኩም ኣለኹ" ኢልና። ስለዚ የሱስ ዝሃበና፣ የሱስ ዝሓደገልና ሰላም ኣለና። ኖርማል ሰላም ኣይኮነን። እንታይ ደኣ? ከምቲ ንየሱስ ዘለዎ ሰላም፣ ከምኡ ዝበለ ሰላም ኣለና። "ኣባይ ሰላም ምእንቲ ክትረኽቡስ ዝነገርኩኹም" ኢሉ። "ኣብ ዓለም ጸበባ ኣለኩም" ኢሉ። ስለዚ ወላ ኣብ ማእከል ጸበባ፣ ኣብ ማእከል ፈተና፣ ኣብ ማእከል ጭንቀትን ሽግርን ዝመልኦ ኩነታት ከለኻ፣ ነገር ግና ንስኻ ብሰላም ክትነብር ትኽእል ኢኻ። "ኣብ ዓለም ጸበባ ኣለኩም፣ ኣባይ ግን ሰላም ምእንቲ ክትረኽቡ ዝነገርኩኹም" ኢሉ። ኣብ ማእከል ጸበባ ብሰላም ክትነብር ትኽእል ኢኻ። እዚ ሰላም እዚ ማንም ሽግር ዘይወስዶ፣ ማንም ኩነታት ዘይወስዶ፣ ማንም ነገር ከጥፍኦ ዘይክእል መለኮታዊ ዝኾነ ወይ ድማ ኣምላኻዊ ዝኾነ ሰላም እዩ ዘለና። ስም እግዚኣብሔር ይባረኽ። እሞ ክርስትያን ከምዚ ዝበለ ሰላም ከለዎ ሲ ናይ ብሓቂ ዶ ጥቀመሉ ክርስትያን? ናይ ብሓቂ ዶ ጥቀመሉ ክርስትያን ነዚ ከምዚ ዓይነት ሰላም? ብከምዚ ዓይነት ሰላም ዶ ይመላለስ ክርስትያን? ኣብዚ ህሞት ኣብ ፕራክቲካል ክንመጽእ ከምኡ ደሎ። ሕጂ ብዙሕ ክንዛረብ ንኽእል ኢና። ነገር ግና ክርስትያን እንድሕር ዳ ደይነብር ሃልዩ ኮይኑ፣ ከምቲ የሱስ ሰላም ዘለዎ፣ ከምኡ ዓይነት ሰላም እንዳስተማቐረ እንድሕር ዳ ደይነብር ሃልዩ ኮይኑ፣ ሽግሩ ኢልና ገለ ነጥቢ ርኢና ነርና። ቀዳማይ እንታይ እዩ ንፍርሃት ዘጥፍኦ ወይ ድማ ንፍርሃትና ዘንኮላልፎ ወይ ድማ ንፍርሃትና ኣብ ሕቶ ምልክት ዘእትዎ እንታይ ኢልና ነርና? ፍርሃት ዝበሃል ቀዳማይ እዩ ሰላምና። ፍርሃት ዝበሃል ኣሎ። እዚ ፍርሃት ክፉእ ዝኾነ ጸላኢ ኢልና ነርና። ካልኣይ ድማ ምጥርጣር። ምጥርጣር ከኣ እዚ ኸኣ ሕማቕ ዝኾነ ነገር እዩ። ኣምላኽ ኣይተኽብሮን፣ ባህ ኣይተብሎን፣ ኣምላኽ ኣባኻ ክሰርሕ ኣይገብሮን። ስለዚ ዜሮ ይገብረካ። ሳልሳይ ነጥቢ ድማ እንታይ ኢልና ነርና? ምጉርምራም። ምጉርምራም እዚ ኸኣ ዝኸፍአ ኢልና ነርና። ሰለስተ ነጥቢ ርኢና ነርና። እሞ ንሰላምና ብኸመይ ንሕልዎ? ሎማዓንቲ ክንሪኣ ኢና እዚኣ። ንሰላምና ብምንታይ ንሕልዎ? ሕልው ዝኾነ ሰላም ሃልዩና ብኸመይ ክንነብር ንኽእል? እዚ ኣምላኻዊ ዝኾነ ሰላም፣ ኣምላኻዊ ዝኾነ መለኮታዊ ዝኾነ ምርግጋእን ዕረፍትን ተዋሂብዎ ዘሎ ክርስትያን ከመይ ገይሩ ነዚ ሰላም እዚ ሓልዩስ፣ በዚ ሰላም እዚ፣ እዚ ሰላም ከይተዘረገ፣ እዚ ሰላም እዚ ከይተሃርመ፣ እዚ ሰላም እዚ ብማንም ነገር ከይተወቕዐ፣ ከመይ ኢሉ በዚ ሰላም እዚ ጥዒምዎ፣ ባህ ኢልዎ፣ ኢንጆይ እንዳገበሮ ክነብር ይኽእል ክርስትያን? ሃው፣ ከመይ ገይሩ? የሱስ ክርስቶስ ጎይታ እዩ። ንሰላምና ክንሕልወሉ እንኽእል እምበኣር እምነትና እዩ። የሱስ ክርስቶስ ጎይታ እዩ። እምነት ዝበሃል ነገር ኣሎ። ኤፌሶን ኣብዚ ከንብቦ ዝጸናሕኩ መንፈስ ጸሎት ከለና እንታይ ኢሉ ኣሎ? ምስናይ እዚ ነቲ ናይቲ ክፉእ ርሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ ኢሉና። ስም እግዚኣብሔር ይባረክ። ስለዚ መለኮታዊ ሰላም ዝኾነ ኣምላኽ ኣብ ልብና ሂብና ኣሎ። ማለት ኣብ መንፈስና ዘንበረልና ኣለና። ነዚ እንዳስተማቐርካዮ፣ ነዚ ባህ ኢልካ፣ በዚ ክትኣትውን ክትወፅእን ግና እንታይ የድልየካ? እምነት የድልየካ። የሱስ ክርስቶስ ጎይታ እዩ። ሰይጣን ኩሉ ሳዕ ሰላም ኣይፈቱን እዩ። ክፉእ ካብ መን እዩ? ካብቲ ክፉእ እዩ። ስለዚ ሰይጣን ሰላም ዝበሃል የብሉን። ሓጎስ፣ ዕረፍቲ ገለ የብሉን። እንታይ ዘለዎ ንሱ? ጭንቀት እዩ ዘለዎ። ሕማም፣ ጉስቁልና፣ ድኽነት፣ ክፍኣት ጥራሕ እዩ ዘለዎ። ናይቲ ክፉእ ኢልና፣ እቲ ክፉእ ማለት ሰይጣን እዩ። ናይቲ ክፉእ መንትግ፣ ናይቲ ክፉእ መንትግ፣ ርሱን መንትግ ከተጥፍእሉ ትኽእሉ ዋልታ እምነት ኣልዕሉ ኢልና። ስም እግዚኣብሔር ይባረክ። ስለዚ ጭንቀት ክሰደልካ ከሎ፣ ሰላምካ ዝዝርግ ክሰደልካ ከሎ፣ ምፍራህ፣ ምጥርጣር፣ ምጉርምራም ክሰደልካ ከሎ፣ ሰይጣናዊ ዝኾነ ምንቅስቓሳት ናባኻ፣ ርሱን ዝኾነ መንትግ ናባኻ ክመጽእ ከሎ፣ ከተዝሕለሉ ትኽእል፣ ከተጥፍኣሉ ትኽእል። ኣብ ማይ ከም ዝኣተወ ጌርካስ ኮምፕሊትሊ ከም ዘይሰርሕ ክትገብሮ ትኽእል። እምነት ምስ ዝህልወካ እዩ። ዋልታ እምነት ምስ ተልዕል። መጽሓፍ ቅዱስና ርሱን መንትግ ክውርወረልኩም ከሎ ህደሙ ኣይኮነን ኢሉና። ሕቖኹም ሃብዎ ኣይኮነን ኢሉና። እንታይ ደኣ? ደው በሉ፣ ዋልታ እምነት ኣልዕሉ ኢሉና። ስም እግዚኣብሔር ይባረክ። ኣብዚ ኣይትሃድምን ኢኻ። ኣብዚ ዝህደም ኣሎ። መጽሓፍ ቅዱስ እንታይ ኢሉ? ካብቲ ዕላል ኣርእስቲ እንታይ ግበር ኢሉ? ህደም። ካብዚ ኣይትገጥመሉን ኢኻ። እንታይ ኢኻ ትገብር? ትሃድም ኢኻ። የሱስ ክርስቶስ ጎይታ እዩ። ካብቲ ጉብዝና እንታይ ኢልዎ? ካብቲ ጉብዝና ንእስነት እንታይ ግበር ኢልዎ? ትምኒት ጉብዝና ህደም ኢልዎ። ትምኒት ጉብዝና ህደም። ሕጂ ካብዚ ክትሃድም ኣለካ። ካብ ትምኒት ጉብዝና፣ ካብ ዕላል ኣንስቲ ገለ ትሃድም። የሱስ ክርስቶስ ጎይታ እዩ። ርሱን ዝኾነ መንትግ ፍላጻ ክውርወረካ ከሎ ግን ኣይትሃድምን ኢኻ። እንታይ ኢኻ ትገብር? ዋልታ እምነት ኢኻ ተልዕል። ከተጥፍኣሉ ትኽእል፣ ከተዝሕለሉ ትኽእል፣ ደው ከተብለሉ ትኽእል፣ ኣባኻ ከም ዘይሰርሕ፣ ኣብ ማይ ከም ዝኣተወ ክትገብሮ ትኽእል ዋልታ እምነት ከተልዕል ኣለካ። የሱስ ክርስቶስ ጎይታ እዩ። ዋልታ እምነት እንድሕር ዘይብልካ ግን ሰላምካ ይውቃዕ። ስለ ዘይብልካ ኣይኮነን፣ ሰላምካ ግን ይውቃዕ። ሰላምካ ይዝረግ። ሰላምካ ይዝረግ። ሰላምካ ከም ዘይብልካ ትኸውን። ትውቃዕ ብናይ ጸላኢ መንትግ ፍላጻ። መጽሓፍ ቅዱስ እንታይ ኢሉ ክዛረብ ከሎ? ርሱን መንትግ ፍላጻ ኢሉ። ርሱን መንትግ ፍላጻ። ሕጂ ከምዚ ኣብ ሓዊ ዝኣተወ ሓጺን ሪኢኹም ኣለኹም፣ ብጣዕሚ ቀይሕ በርበረ እዩ ዝመስል። ልክዕ ከምኡ ዝበለ ሓው ሓው ዝብል ነገር ናባኻ ክመጽእ ከሎሲ ክትፈርህ የብልካን። ጥራሕ እንታይ ክትገብር ኣለካ ይብል ዘሎ? ዝገድፈካ ዘይመስል፣ ዝምሕረካ ዘይመስል፣ ዝተወቒዕካ ዝተንስእ ኮይኑ ዘይስምዓካ ክትሪኦ ትኽእል ኢኻ። እንዳተወርወረ በቃ እንታይ ዝበሃል እንዳገበረ ዝመጽእ ነገር ግን እንታይ ኢሉ መጽሓፍ ቅዱስና? ዋልታ እምነት ኣልዕል፣ ደው በል ኢሉና። ከምዚ ብምግባር ጥራሕ ኢኻ እንታይ ክትገብሮ ትኽእል? ከም ዘይሰርሕ ክትገብሮ ትኽእል። ደው ከተብሎ ትኽእል፣ ከተዝሕሎ ትኽእል። ሰላምካ ኸዓ ደስ ኢልካ በዚ ሰላም ዝባህ እንዳበለካ ክትነብር ትኽእል። ኢንጆይ ክትገብሮ ትኽእል። እቲ ኣምላኽ ዝሃበካ ሰላም ብኡ ባህ ኢልካ ክትኣትውን ክትወፅእን ትኽእል። ዋልታ እምነት ምስ ተልዕል እዩ። የሱስ ክርስቶስ ጎይታ እዩ። ኣብ ዕንባቆም 2:4 እንታይ ኢሎ? ጻድቕ ብምንታይ ይነብር ኢሉ? ጻድቕ ብእምነት ይነብር። ጻድቕ ብእምነቱ ይነብር እዩ። ሕጂ ከም መጠን እምነት ዘለካ ጥራሕ ኢኻ ትነብር። ሰርቫይቭ ክትገብር እንተ ደኣ ኮንካስ ከም መጠን እምነት ዘለካ። እንተዘይኮይኑ ሰርቫይቭ ክትገብር ኣይትኽእልን ኢኻ፣ ክትነብር ኣይትኽእልን ኢኻ። እምነት እንድሕር ዘይብልካ ክትነብር ኣይትኽእልን ኢኻ። እምነት ተለካ ጥራሕ ኢኻ ሰርቫይቭ ክትገብር ትኽእል፣ ክትነብር ትኽእል፣ ክትህሉ ትኽእል። ድሕር ደኣ እምነት ዘይብሉ ግን ጻድቕ፣ ጻድቕ እዩ ግን ክነብር ኣይክእልን እዩ። ከም ምንታይ ይነብር? ክነብር ከሎ ከምቶም ኣብ ደገ ዘለዉ ነብር፣ ብጭንቀት ነብር። እቲ ምንባር ዝብሎ ዘሎ ካልእ ዓይነት ምንባር እዩ። ኣምላኻዊ ዝኾነ ምንባር፣ ሰላማዊ ዝኾነ ምንባር፣ ዕንባቆም ቅድሚ ሕጂ ተማሂርና ነርና፣ ንዝክሮ ኢና። ብዙሕ ሓሳባት ኣለዉ። ነቶም ረሲኣን ዝመጾም ነገር ክዛረብ ከሎ እዩ እዚ ጥቕሲ እዚ ተዛሪቡ። ነቶም ረሲኣን ብዙሕ ናይ ድኽነት ነገር፣ ናይ ጥሜት ነገር፣ ብዙሕ ሕማቕ ነገር ከም ዝመጾም እዩ ዝዝርዝር። ጻድቕ ግና ኢሉ ብእምነቱ ይነብር ኢሉና። ኣብ ከምዚ ህሞት፣ ኣብ ብዙሕ ጥሜት ዘሎ፣ ኣብ ብዙሕ ጭንቀት ዘሎ፣ ኣብ ብዙሕ ምረት ዘሎ፣ ኣብ ብዙሕ ምፍራህ ዘሎ፣ ኣብ ብዙሕ ምጉርምራም ዘለዎ፣ ንስኻ ግን ብእምነትካ ሳርቫይቭ ክትገብር ትኽእል ኢኻ፣ ክትነብር ትኽእል ኢኻ። ሶም ምንባር ከብቅዑ ይኽእሉ እዮም፣ ንስኻ ግን ክትነብር ትኽእል ኢኻ። የሱስ ክርስቶስ ጎይታ እዩ። ከም መጠን እምነት ዘለካ ጻድቕ ግን ኢሉ ኣብ እምነቱ ገዲፎ ብእምነቱ ይነብር። እምነት እንድሕር ደይብሉ ግን መጽሓፍ ቅዱስ ኤፌሶን ክዛረብ ከሎ እንታይ ኢሉ? ቀዳማይ ጴጥሮስ፣ ሰይጣን ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ ኢሉ? ይዘውር ኣሎ ኢሉ። ሕጂ ሰይጣን ዝውሕጦ ደልዩ ከም ዝጓዝም ኣንበሳ፣ በቃ ብጭንቀትን ብምረትን ብምፍራህን ብብዙሕ ሰይጣናዊ ዝኾነ ነገር ክወርድ ወይ ድማ ክሕዝ ክውሕጥ ይዘውር ኣሎ። ሕጂ ኣብዚ ዝዞሮ ዘሎ ዓለም፣ ኣብዚ ኣምላኽ እዛ ዓለም እዚኣ ኢሎምልና መጽሓፍ ቅዱስና። ሕጂ ኣብ ከምዚ ዓይነት ክትነብር ትኽእል ግና ንስኻ ከም መጠን እምነት ዘለካ ኢኻ። እምነት እንድሕር ዘይብልካ ግን ብጽልዋ ናይቲ ዝዘውር ዘሎ ኣንበሳ ክትጽሎ ትኽእል ኢኻ። ከምቶም ብደገ ዘለዉ ክትነብር ትኽእል ኢኻ። ነዚ ነገር እዚ ረጊጽካ ብሓይሊ ገዚእካ ኣብ ህይወት ብዙሕ ክገዝኡ እዮም ተባሂሉ ከም ተጻሕፈ፣ ገዚእካ ብሓይሊ ሰርቫይቭ ክትገብር ክትነብር እትኽእል ግና ከም መጠን እምነት ዘለካ። ጻድቕ ብእምነቱ ይነብር ኢልና። የሱስ ክርስቶስ ጎይታ እዩ። ሕጂ ንምንታይ ኣነስ ንምንታይ ንሕና ጻድቕ ብእምነቱ እዩ ዝነብር? ከም መጠን እምነትካ ትነብር ኣለኻ። ንስኻ ከምቲ ስለ ዝኾንካን ከምቲ ስለ ዝኾንካን ኣይኮነን። ከም መጠን እምነትካ ትነብር ኣለኻ። እንድሕር ደኣ ካብዚ ዝበልጽ ክትነብር ትደሊ ኮንካ እምነትካ ኣዕብዮ። ክብሪ ንኣምላኽ ይኹን። ኣዕብዮ፣ ካብዚ ዝበልጽ ከኣ ክትነብር ኢኻ። ካብዚ ዝበልጽ ሰላም ኢንጆይ እንዳገበርካ ክትነብር ትኽእል ኢኻ። ኣምላኽ ዝሃበና ሰላሙ ዘለና ከምቲ ኖርማል ሰላም ኣይኮነን። ናይ ዓለም ሰላም ኣይኮነን። ናይ ኣእምሮ ሰላም ኣይኮነን። ከምቲ ንየሱስ ዘለዎ ሰላም ከምኡ ዝበለ ሰላም እዩ ንዓና ተዋሂቡና ዘሎ። ከምኡ ዝበለ ሰላም እዩ ጎይታ ገዲፍልና ዘሎ። የሱስ ክርስቶስ ጎይታ እዩ። ኣብ ሮሜ 15:13 እዛ ከንብባ ዝጸናሕኩ መንፈስ ጸሎት ከለና ክደግማ ፍቅዱለይ። 15:13፣ ብሓይሊ መንፈስ ቅዱስ ኣዝዩም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ፣ ኦኬ፣ 15:13 ኢለኩም ዘለኹ። ብሓይሊ መንፈስ ቅዱስ ኣዝዩም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ኢልና። ብምንታይ ይምላእኩም? ብእምነት ይምላእኩም። ሕጂ ብእምነት ጥራሕ ኢኻ ቻርጅ ክትከውን ትኽእል። ኩሉ ሳዕ ክትነቓቓሕ ትኽእል። ገለ ነገር ካብ ኣምላኽ ክትረክብ ትኽእል። ምስኡ ክህልወካ ዝኽእል ኮኔክሽን። ሕጂ እምነት ዘይብልካ ግና ሰላምካ ከምዚ ቀዳሚ ናይ ነርና ሓቀይ ሶኬት እዛ ኦርጋን ኩሉ እንትንኣ ብዙሕ ጥበብ እንከለዋ፣ ነገር ግን እንድሕር ደኣ ሶኬት ደኢኻ ምስ ኤሌክትሪክ እንድሕር ደኣ ኮኔክት ዘይጌርካ እታ ክትከውን ኣይትኽእልን እያ። ወላ ሓንቲ ግን ነገር ክትሰርሕ ኣይትኽእልን እያ። እሳን ጣውላን ፍልልይ የብሎምን። እሳን እምንን ፍልልይ የብሎምን። እንታይ ክትገብር ኣለዋ ክትሰርሕ እንተ ደኣ ኮይና፣ ምስዚ ኩሉ ጥበባ ከም ድሌታ ክትጻወተላ እንድሕር ኮንካ፣ ምስቲ ኤሌክትሪክ ከተተሓሕዛ ክትክእል ኣለካ። ካብ ኤሌክትሪክ እንድሕር ተፈላልያ ግን ወላ ሓንቲ ንሳን እምንን ንሳን ጣውላን ፍልልይ የብሎም። የሱስ ክርስቶስ ጎይታ እዩ። ብእምነት ኢልና ቻርጅ ይግበርኩም። በቃ ተነቓቕሑ። ስም እግዚኣብሔር ይባረክ። ኣምላኽ ብምንታይ ሰላሙ ይምላእኩም ኢሉ? ብእምነት። ክብሪ ንኣምላኽ ይኹን። ብእምነት ኢኻ ካብ ኣምላኽ ገለ ነገር ትረክብ። ብእምነት ኢኻ ቻርጅ ትኸውን። ብእምነት ኢኻ ነዚ ነገር እዚ እንዳስተማቐርካዮ ክትነብር ትኽእል። እታ ዛሕዛሕ ዝብላ ዝነበረ ደም ሰበይቲ ንፈልጣ ኢና እታ ታሪኽ። ብምንታይ ተቐቢላቶ ነቲ ነገር? ብዙሓት ደፍዎ ነይሮም ኣብ ማእከል። ብዙሓት ነይሮም ኣብቲ ዙርያ። ከማን ካብቲ ናታ ብዝበልጽ ይሕዝዎ ነይሮም። ካብቲ ናታ ብዝበልጽ ይጭብጥዎ ነይሮም። ካብቲ ናታ ብዝበልጽ ይጉንጽዎ ነይሮም። ካብቲ ናታ ብዝበልጽ ኣብ ዙርያ ነይሮም። ብዝበልጽ ግን እንታይ ኣይነበሮም? እምነት ግን ኣይነበሮም። ስለዚ ካብኡ ገለ ነገር ንህይወቶም ዝኸውን ከትርፉ ኣይከኣሉን። ወላ ሓንቲ ነገር ኣየትረፉን ንህይወቶም ዝኸውን። ሕጂ ክርስትያን ኣምላኽ ስለ ዘይብሉ ኣይኮነን፣ ወይ የሱስ ስለ ዘይተቐበለ ኣይኮነን። የሱስ ምሳኻ ከሎ ክትነብር ትኽእል ኢኻ፣ ከምቶም ብደገ ዘለዉ። ሕጂ የሱስ ስለ ዘይብልካ፣ ጎይታ ስለ ዘይተቐበልካ ኣይኮነን። እንታይ ደኣ እቲ ፍልልይ? ነቲ ምሳኻ ዘሎ የሱስ ግና ማዕረ ክንደይ ኣሚንካ ትቐርቦ ኣለኻ? ነቲ ምሳኻ ዘሎ የሱስ፣ ኣብ ሰማይ ዘሎ ገለገለ ምሳኻ ዘሎ የሱስ፣ ምስኦም እዩ ነይሩ፣ ሕዝዎ ጭብጦ ኣብ ማእከሎም እዩ ነይሩ ጎይታ። ይስሕብዎ፣ ጉንጽዎ፣ ደፍዎ ነይሮም። ሃዋርያት እንታይ ኢሎሞ? መን እዩ ዝተንከፈኒ ምስ በሎም ሲ ብዛዕባ ምጉናጽ ገዲፉስ ብዛዕባ ምትንካይ ተዛሪቡ። መን እዩ ዝተንከፈኒ ኢሉ? ብዛዕባ ምጉናጽን ምትንካይን ሲ ቢግ ዲፈረንስ ዘለዎ እዩ። ጎይታ ግን ብዛዕባ እቶም ዝጎነጽዎ ኣይተዛረበን። ብዛዕባ እቶም ዝሰሓብዎን ዝመጠጥዎን ኣይተዛረበን። ብዛዕባ እታ ዝተንከፈቶ ግን ተዛሪቡ። ብዛዕባ እታ ተንከፈቶ። ሕጂ ብዛዕባ ምትንካፍን ገለን ኣይኮነን እዚ ጉዳይ። ሃዋርያት ገሪሞም፣ ክንደይ ይደፍኡኻ፣ ክንደይ ይመጡኻ ኣለዉ ሲ፣ ብዛዕባኦም ገዲፍካስ መን እዩ ዝተንከፈኒ ትብል ኣለኻ ኢሎሞ። ብዛዕባ ምትንካፍ ትዛረብ ኣለኻ ኢሎም። ኣይተረድኦምን እቲ ቋንቋኡ እንታይ ይብል ከም ዘሎ። የሱስ ክርስቶስ ጎይታ እዩ። ነገር ግን ናይ እምነት ምትንካፍ ተንኪፋቶ። ናይ እምነት ምትንካፍ። ስም እግዚኣብሔር ይባረኽ። እቲ እምነት ዝነበረ እንታይ ኢላ? ጥራሕ እተንክፎ መሬት ገለ ነገር ክቕበል ኢላ ኣሚና ስለ ዝነበረት፣ ምስቶም ኣጓብዝ ክትዳፋእ ኣይከኣለትን። ምስቶም ኣጓብዝ ክትመጣጠር ኣይከኣለትን። ምስቶም ኣጓብዝ ብዙሕ ነገር ክትገብር ኣይከኣለትን። ክትገብራ ትኽእል ዝነበረት እንታይ እያ? ወዲቓ፣ ተንፋሒኻ፣ ዘፈር ክዳኑ ምትንካፍ ጥራሕ እያ ነይራታ ዝነበረታ ዕድል። የሱስ ክርስቶስ ጎይታ እዩ። ስለዚ ዘፈር ክዳኑ ተንፋሒኻ ልክዕ ምስ ተንከፈት፣ ስም እግዚኣብሔር ይባረኽ። ክትቅበሎ ዝደለየት ነገር ካብ ኣምላኽ ተቐቢላ። ዝተንከፈቶ ምትንካፍ ናይ እምነት ምትንካፍ እዩ ነይሩ። ስም እግዚኣብሔር ይባረኽ። እዚ ንጎይታስ ስለ ዘይብልና ኣይኮናን። ሓደ ሓደ ግዜ ከምዚ ጎይታ ዝገደፈና ኮይኑ እዩ ዝስምዓና። ድሕሪ ደኣ ገለ ነገር ጭንቕንቕ ኢልና፣ ገለ ነገር ሕፅርፅር ኢልና፣ ገለ ኣምላኽ ከምዚ በቃ ዝገደፈና፣ ወይ ኣምላኽ ምሳና ዘየለ፣ ወይ ድማ ንሕና ኣብ ኣምላኽ ዘየለና፣ ካብ ኣምላኽ ተፈላሊና ዘለና ገለ ኮይኑ እዩ ዝስምዓና። ኣምላኽ ስለ ዝገደፈካን ኣብ ኣምላኽ ስለ ዘየለኻን ኣይኮነን። ወይ ካልኣይ ግዜ ጎይታ ምቕባል የድልየካ ኣሎ ማለት ኣይኮነን። የሱስ ክርስቶስ ጎይታ እዩ። ኣምላኽ ምሳኻ ከሎ እምነት ስለ ዝሓጸረካ ግና ካብ ናይ ኣምላኽ ነገር ክትጎድል ትኽእል ኢኻ። እንድሕር ደኣ እምነት ሃሊካ ግና ካብቲ ናይ ኣምላኽ ነገር ክትጎድል ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ኣምላኽ ኣብ ማእከሎም ከሎ፣ የሱስ ክርስቶስ ኣብ ማእከሎም ከሎ፣ ብዛዕባ ዝጎነጽዎ ገዲፉ ተንከፈቶ ግን ተቐቢላ። ናይ እምነት ምትንካፍ እዩ ጎይታ ዝደሊ። ስም እግዚኣብሔር ይባረኽ። ምስ ጎይታ ንነብር ኣለና፣ ግን ናይ እምነት ምንባር ክንነብር የድልየና። ኣምላኻዊ ዝኾነ ነገር ምእንቲ ክንቅበል፣ ቻርጅ ምእንቲ ክንቀበል። እምነት እንድሕር ዘይብልካ ግና ካብ ኣምላኽ ትቕበሎ ነገር ቻርጅ ዝኾነ ትመልኦ ወይ ድማ ሰላምካ ሕልው ዝኾነሉ መድረኽ የለን። እንታይ ደኣ ኣለዉ? ቁልዕ ኢኻ ትኸውን። ስለዚ ድሕሪኡ ተጉረምርም፣ ድሕሪኡ ትበኪ፣ ድሕሪኡ ብዙሕ ነገር ትገብር። ከምኡ ግን ኣይኮነን። ኣብ መዝሙር ዳዊት ምዕራፍ 2 እንታይ ኢሉ ኣሎ? ኣህዛብ ንምንታይ ሓረቑ? ንምንታይ ከጫውጫው በሉ? ንምንታይ ከተንስኡ? ኣብ እግዚኣብሔርን ኣብ መሲሑን እንዳበለ ይዛረብ። ድሕሪ እንታይ ኢሉ ክዛረብ ከሎ? እግዚኣብሔር ኣብ ሰማይ ዝነብር ኢሉ ይስሕቆ። ጎይታ እንታይ ይገብሮ? የላግጸሎም። የሱስ ክርስቶስ ጎይታ እዩ። ሕጂ እዚ ጥቕሲ ዓብዪ እንታይ ኣነ ከስተንትኖ ቀንዲ ዝኾነ ትምህርቲ ጎይታ ምህረኒ ኣሎ ሲ። ሕጂ ብዙሕ ገሪምኒ። የሱስ ክርስቶስ ጎይታ እዩ። ጎይታ እንታይ ይገብሮም ኢሉ? ይስሕቆ። ጎይታ እቲ ኣብ ሰማይ ዝነብር ይስሕቆ፣ ጎይታ ድማ የላግጸሎም እዩ። ሕጂ ኩሎም እዮም ተንሲኦም ዘለዉ። ኩሎም ተንሲኦም በቃ ኣብ እግዚኣብሔርን ኣብ መሲሑን ከምዚ ዓይነት ምንዳድ ነዲዶም ክትንስኡ ከለዉስ ጎይታ ኣይፈርህን እዩ። እቲ ኣብ ሰማይ ዝነብር ኣይስንብድን እዩ። እቲ ኣብ ሰማይ ዝነብር ዝሕዞን ዝገብሮም ኣይጠፍኦን እዩ። እንታይ እየ ክገብር ደለኒ? ኣበይ እየ ክነብር ደለኒ? እንታይ እየ ክሰድድ ደለኒ? ገለ ኢሉሲ ኣይጭነቕን እዩ። ኣይሽገርን እዩ። እቲ ንኣምላኹ ዝፈልጥ ከዓ ምስ ኣምላኹ ኮይኑ ይስሕቕ። ስም እግዚኣብሔር ይባረኽ። እቲ ንኣምላኹ ዝፈልጥ ምስ ኣምላኹ ኮይኑ ይስሕቕ። ድሕሪ ደኣ ኣምላኽ ምሳኻ ኣሎ፣ ንኣምላኽካ እንድሕር ደኣ ኣሚንካዮ ተረዲእካዮ ግና በቲ ዝመጸካ ዘሎ ጎይታ ይስሕቕ እዩ ዘሎ፣ ጭነቕ ኣይኮነን ዘሎ። ክንዲ ምንታይ ጎቦ ቅድሜኻ ተገቲሩ ኣሎ? እንታይ እዩ ምዃን ኣቢካ ዘሎ? እንታይ ምጭባጥ ኣቢካ ዘሎ? እንታይ ምሓዝ ኣቢካ ዘሎ? እንታይ ዘጨንቐካ ዘሎ? እንታይ ዘጉረምርመካ ዘሎ? እንታይ ዘፍርሃካ ዘሎ? እንታይ ዘሰንብደካ ዘሎ? ጎይታ ይስሕቆ እዩ ዘሎ። ጎይታ ይስሕቆ እዩ ዘሎ። የላግጸሉ እዩ ዘሎ። ፈርህ ኣይኮነን ዘሎ። ጭነቕ ኣይኮነን ዘሎ። ስንብድ ኣይኮነን ዘሎ። ንድሕሪት ኣይኮነን ዝብል ዘሎ። ስም እግዚኣብሔር ይባረኽ። ስለዚ ንጎይታ ዝኣምን ከኣ ምስ ጎይታ ኮይኑ ክስሕቕ ይግባእ። ንኹነታቱ እንዳረኣየ ዘይኮነ ክስንብድ ዝግብኦ፣ ንጎይታ እንዳረኣየ ክስሕቕ ይግብኦ። ስም እግዚኣብሔር ይባረኽ። ንጎይታ እንዳረኣኻ ሰሓቕ በሎ ነቲ ጎንኹም ዘሎ። ኣሜን። ስም እግዚኣብሔር ይባረኽ። ምኽንያቱ ንኣምላኽ እንድሕር ዘይፈሊጥካዮ ክትጭነቕ ግድን እዩ። ዘጨንቕ ብዙሕ እዩ። ንኣምላኽ እንድሕር ተረዲእካዮ ግና ኣምላኽ ይስሕቖ እዩ ዘሎ። ስለዚ ምስ ኣምላኽካ ኮንካ ሰሓቆ። ብኣምላኽካ ባህ በልካ፣ ብኣምላኽካ ደስ በልካ፣ ሰላምካ ሕልው ይኹን። እመኖ፣ ብእምነት ጥራሕ ኢኻ ንሰላምካ ሓሊኻ ኢንጆይ እንዳገበርካ ክትነብር ትኽእል። ስም እግዚኣብሔር ይባረኽ። ከምቲ ንየሱስ ዘለዎ ሰላም ከምኡ ዝበለ ሰላም ኣለና። የሱስ ክርስቶስ ጎይታ እዩ። ኣብ ማቴዎስ 6:25፣ ማቴዎስ 6:25። ካብ 25 ጀሚረ ስጋብ 34 ዘሎ። ኦኬ፣ 34 ክፍትን እየ ከንብቦ፣ ተዘይኮይኑ መንጎ ከቋርፅ እየ ገዛ፣ ተንብብዎ ኢኹም። ኦኬ፣ እንታይ ይብል ኣብቲ ጥቕሲ ክዛረብ ከሎ፣ ካብ መብልዕሲ ህይወት ዶ ኣይትበልፅን? ካብ ክዳንሲ ስጋ ዶ ኣይበልፅን? ስለዚ ንህይወትኩም ብትበልዕዎ፣ ብትሰትይዎ፣ ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ንኣዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር፣ ኣይዘርኣን ኣይዓጽዳን፣ ኣብ ማዕከን እውን ኣይእክባን እየን። ንስኻትኩም ግዳ ካባታቶም ብዙሕ ኣይትበልጹን? ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ከም ናይ ክዳን ትጭነቑ? ዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ፣ ኣይፈትሉ። ምስናይዚ ግዳ ግና ሰሎሞን እኮ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ፣ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉዱላት እምነት፣ ንስኻትኩም ዶ ግዳ ኣብሊጹ፣ ንዓኻትኩም ዶ ግዳ ኣብሊጹ ኣይከድነኩምን እንዳበለ ይዛረብ። ካብኡ ደሎ ደሓን ቀስ ኢልና ነንብቦ ኢና። ኣብዚ መጽሓፍ ቅዱስ ገለ ነገር ይዛረብ፣ ንዓና ዝኸውን እንታይ ይብል ኣሎ እንድሕር ኢልኩምኒ፣ ብዛዕባ ምጭናቕ እዩ ዝዛረብ ዘሎ። እዚ ምጭናቕ እዚ ኸዓ ጉድለት እምነት ምዃኑ እዩ ዝዛረበሉ። የሱስ ጎይታ እዩ። ስለዚ ኣብዚ ምጭናቕ ክዛረብ ከሎ እንታይ ይዛረብ ዘሎ? ብጣዕሚ ዝገርመኒ ነገር እንተሃለወ፣ ምስክርነት ከምፃልና ስለ ዝደለየ እንታይ ኢለና? ሰናይ ምስክርነት ንነፍሲ እንታይ ይገብራ እዩ? ሰናይ ምስክርነት ንነፍሲ ይሃንፃ ስለ ዝኾነ፣ ንነፍስና ክሃንፃ ብእምነት ስለ ዝደለየ፣ ኣጋንንቲ ዘውፀኹ ረእዩ፣ 5000 ዝቐለብኩም እንጌራ ረእዩ፣ ገለ ኣይኮነን ኢሉ። ናብ ምንታይ ተመልከቱ ኢሉ? ናብ ኣዕዋፍ መሮር ተመልከቱ ኢሉ። ናብ ኣዕዋፍ ተመልከቱ ኢሉ። ናብ ኣዕዋፍ ሰማይ ተመልከቱ፣ ናብ ዕምበባ መሮር ከዓ ተመልከቱ ኢሉ። ሕጂ ናብዚኣቶም ተመልከቱ እሞኒ፣ ኣምላኽ ኣቦኹም ኢሉ ዝገርም። ኣቦኹም ነዞም ኣዕዋፍ መሮር፣ ኣዕዋፍ ሰማይ ፕላስ ድማ ነዞም ዕምበባ መሮር ይምግቦም ኣሎ። ንስኻትኩም ዶ ግዳ ካባታቶም ብዙሕ ኣይትበልጹን ኢሉና። ሕጂ ንህይወትና ብእምነት ክሃንጻ ስለ ዝደለየ በዚ ነገር ዝዛረበና ዘሎ። ንምንታይ ግና ብትበልዕዎ ትጭነቑ፣ ብትሰትይዎ ወይ ድማ ብትኽደኑ ትጭነቑ? ሕጂ ንምንታይ እዮም ዝጭነቑ? ከምዚ ዓይነት ምስላ ዝዛረብ ዘሎ ሰብ ንምንታይ ዝጭነቕ በዚ ኩነታት መስለኩም? ሰላሙ ካብ መግቢ ስለ ዝደልዮ፣ ሰላሙ ካብ ክዳን ስለ ዝደልዮ፣ ሰላሙ ካብ ምስታይ ገለ ስለ ዝደልዮ። ስለዚ እንድሕር ደኣ ምብላዕ ጎዲልዎ ሰላሙ ጎድል፣ እንድሕር ደኣ ክዳኑ ጎዲልዎ ሰላሙ ጎድል፣ እንድሕር ደኣ ዝሰትዮ ነገር ስኢኑ ሰላሙ ጎድል። ንምንታይ? ሰላሙ ዝጽበዮ፣ እምነቱ፣ ድሌቱ፣ ሃረርቱ ካብ ምንታይ እዩ ዝደልዮ? ካብ ነገራት እዩ ዝደልዮ። ስለዚ ነገራት ተኣመሊሉ ሕጎስ፣ ሰላሙ ስምዖ። እንድሕር ደኣ ነገራት ጎዲልዎ ኸኒ ይጭነቕ። ሰላሙ ካብኡ ኣይኮነን። የሱስ ክርስቶስ ጎይታ እዩ። ሰላምና ካብ ኣምላኽ እዩ። ነገራት ይሃሉ ኣይሃሉ፣ ነገራት ይቕናዕ ኣይቕናዕ፣ ነገራት ይምላእ ኣይምላእ፣ ስም እግዚኣብሔር ይባረኽ። ሰላምና ግን ካብ ኣምላኽ እዩ። ሰላምና ካብ ነገራት ኣይኮነን፣ ካብዝን ካብትን ኣይኮነን፣ ካብ እንጌራን ካብ ክዳንን ኣይኮነን ዝመጽእ። ሰላምና ካብ ኣምላኽ እዩ። ዝኣምን እስከ ኣሜን። ስም እግዚኣብሔር ይባረክ። ስለዚ ሰላምና ካብ ኣምላኽ ስለ ዝኾነ ነገራት ይሃሉ ኣይሃሉ፣ ነገራት ይምላእ ኣይምላእ፣ ስም እግዚኣብሔር ይባረክ። ሰላምካ ግን ኩሉ ሳዕ ሕልው ክኸውን ይግብኦ። ሰላምካ ኩሉ ሳዕ እምነትካ እንዳልዓልካ፣ ዋልታ እምነት እንዳልዓልካ፣ ናይ ጭንቀት ዝውርወር ፍላጻ መንትግ ርሱን ዝኾነ ክውርወረካ ከሎ፣ ዋልታ እምነት ብምልዓል ተዝሕሎ ነቲ ጭንቀት። ስም እግዚኣብሔር ይባረክ። መግቢ ስለ ዘይብልካ ክውርወረልካ ከሎ፣ ክዳን ስለ ዘይብልካ ክውርወረልካ ከሎ፣ ገለ ነገር ስለ ዝሓፀረካ ክውርወረልካ ከሎ፣ ሓሳባት ኣብዚ እንዳመፀ ከመይ ኢሉ ክቆልዓካ እዩ፣ ከመይ ኢሉ ክኾነልካ እዩ፣ እዚ ኣይከውን እዩ፣ እዚ ኣይከውን እዩ፣ እዚ እንተ ደኣ ሓፂርካ ከዓ ነዚ ከምዚ ነገርካ ክፀልዎ እዩ፣ ድሓር ድማ እዝን እዝን ሳዕቤን ከጋጥም እዩ፣ ስለዚ በዓል ክስቶኻ ክስሕቁኻ እዮም፣ ድሓር ድማ ከምዚ ክኸውን እዩ ብዝብል ርእስኻ ከዝረልካ ክደሊ ከሎ ሰይጣን እንታይ ኢኻ ተልዕል ሽዑ? ዋልታ እምነት ተልዕል። ስም እግዚኣብሔር ይባረክ። ኣማኒ ምዃንካ ኣብዚ ኢኻ ተርኢ። ኣብ ግዜ ብርሃን ብርሃን ምዝራብ፣ ኣብ ጸልማት ብርሃን ክትዛረብ ከለኻ እዩ። ኣታ ልዑል ንጉስ ሃለኻ ለይቲ እውን እምነትካ ለይቲ እመን እሙን እዩ ንሱ። ኣምላኸይ ኣሎ፣ ኣይጠልምን፣ ኣይክሕድን፣ ከቶ እውን ዕሽሽ ኣይብልን እዩ ክትብል ከለኻ፣ ኣበይ? ኣብ ጸልማት። ኣብ ብርሃን ኣይኮነን። ኣብ ብርሃን እምነት ኣየድልየካን እዩ። ኣብ ጸልማት እዩ እምነት ዘድልየካ። ስም እግዚኣብሔር ይባረክ። ስለዚ መጽሓፍ ቅዱስና እንታይ ኢሉ? ከምዚ ነገር እዚ ኣይትጨነቑ ኢሉና። ኣይትጨነቑ። ስም እግዚኣብሔር ይባረክ። ንምንታይ? ሰላምና ካብ ኣምላኽ ስለ ዝኾነ። ጭንቀት ዝመጾ ሰብ ወይ ድማ ካብ ሰላም ዝጎድል ሰብ ግና፣ ካብ ሰላም ዝጎድል፣ ካብ ሓጎስ፣ ካብ ዕረፍቲ፣ ካብ ምርግጋእ ዝጎድል ግና እንታይ እንድሕር ሓጺርዎ እዩ? እምነት እንድሕር ደኣ ሓጺርዎ። የሱስ ክርስቶስ ክነቅፍ ከሎ እንታይ ነቒፉ? ኣቱም ጉዱላት እምነት እዩ። እምነት ስለ ዝሓጸሮ፣ እምነት ስለ ዝጎደሎ እዩ ሰብ እንታይ ዝኸውን? ሰብ ዝጭነቕ ወይ ድማ ሰላሙ ዝሓጽሮ፣ ሰላሙ ዝጎድሎ። የሱስ ክርስቶስ ግን ጎይታ እዩ። ስም እግዚኣብሔር ይባረክ። ስለዚ እንተ ደኣ ብሰላም ኩሉ ሳዕ ኢንጆይ ንገብሮ ነገር ኣብ ህይወትና ክህልወና እንደሎ ኮይና፣ ዮሃንስ 14 እውን እንታይ ኢሉ ኣሎ? ኣብ ቤት ኣቦይ ብዙሕ ማሕደር ኣሎ፣ እንተዘየሉ ነይሩስ ምበልኩኹም ነይረ ኢሉ። ብኣምላኽ እመኑ፣ ብኣይ እውን እመኑ። ልብኹም እንታይ ይግበር ኢሉ? ኣይሸበር ኢሉ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ኢሉ። ሕጂ ኣብዚ ሰዓት እዚ መጽሓፍ ቅዱስ ዮሃንስ እውን ክዛረብ ከሎ እንታይ መልእኽቲ ገዲፍልና እንተኢልኩም፣ እምነት ዝብል መልእኽቲ እዩ ዝገድፈልና ዘሎ። እምነት ዝብል። ስለዚ ሰብ ዝሽበር፣ ሰብ ዝበርህ፣ ሰብ ዝጭነቕ፣ ሰብ ዝሕዞም ዝገብሮም ዝጠፍኦ መዓስ እዩ እንተኢልኩምኒ፣ ካብ እምነት ክጎድል ከሎ፣ እምነት ክሓጽሮ ከሎ፣ ካብ እምነት ክዘብል ከሎ እዩ። እንድሕር ደኣ ብእምነት ምሉእ ኮይኑ ግና ሰላም ኣይሓጽሮን እዩ። ስም እግዚኣብሔር ይባረክ። ዕረፍቲ ምርግጋእ ኣይሓጽሮን እዩ። ኩሉ ሳዕ ባህ እንዳበሎ ብኣምላኽ እዩ ዝነብር። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረክ። ስለዚ የሱስ ክርስቶስ እንታይ ኢሎም? ኣቱም ጉዱላት እምነት፣ እምነት ስለ ዝጎደለኩም ኢኹም ትጭነቑ ዘለኹም። እንጌራ ስለ ዝጎደለኩም ኣይኮነን፣ ክዳን ስለ ዝጎደለኩም ኣይኮነን፣ ነገራት ስለ ዘይቀንዓልኩም ኣይኮነን፣ እምነት ስለ ዝሓጸረኩም እዩ ኢሉ ክነቕፎም ከሎ ንርኢ። የሱስ ክርስቶስ ጎይታ እዩ። ስለዚ እንድሕር ደኣ ሰላምና ክሓጽረና ጀሚሩ ወይ ድማ ምርግጋእ እንድሕር ደኣ ክንስእን ጀሚርና፣ ነገራት ስለ ዝሓጸረን ስለ ዝተመልአን ዘይተመልአን ኣይኮነን። እምነት ስለ ዝሓጸረና ጥራሕ እዩ። የሱስ ክርስቶስ ጎይታ እዩ። ዋልታ እምነት ብምልዓል ግና ኩሉ ሳዕ ኢንጆይ እንዳገበርናዮ እቲ የሱስ ዝሃበና ሰላም ክንመላለስ ይግባኣና። የሱስ ክርስቶስ ጎይታ እዩ። እምነት ክንብል ከለና እንታይ ማለትና እዩ እምነት? እምነት ክንብል ከለናስ እንታይ ማለትና እዩ እምነት? ሓደ ግዜ እምነት ክበሃል ከሎ ሰብ እንታይ ይመስሎ? ከምዚ ከቢድ ነገር እዩ ይመስሎ። ከምዚ ገለ ዓቐበት ክትድይብ ኣለካ፣ ወይ ገለ ቁልቁለት ክትወርድ ኣለካ፣ ወይ ገለ ነገር ክትስከም ኣለካ፣ ወይ ገለ ነገር በቃ እምነት ክበሃል ከሎሲ ከምዚ ዓቐበት ገይሩ እዩ ዝርድኦ። እምነት ማለት ግና ከምኡ ማለት ኣይኮነን። መጽሓፍ ቅዱስ ከም ዝነግረና ብምሉእ ልብኻ ትኣምን ብቓላት ከናፍርካ ኸ ትእመን። እምነት ማለት፣ ዕብራውያን 11:1 እውን ክዛረብ ከሎ እንታይ ኢሉ? እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር ናይ ዘይረአ እንታይ እያ? ምርዳእ። ስለዚ ብምሉእ ልብኻ ትርድኦ ነገር ሃሊካ ብቓላት ከናፍርካ ክትዛረብ ከለኻ እምነት ይበሃል። ስለዚ ልብኻ ፕላስ ድማ ከናፍርካ ውጽኢት እንታይ ይበሃል? እምነት ይበሃል። ኣብ ልበይ ይኣምኖ ኣለኹ ብምባል ኣብ ልብኻ ጥራሕ ሒዝካዮ ብትመላለስ ነገር እምነት ኣይኮነን። ብቓላት ከናፍርካ ምዝራብ ከድልየካ እዩ። ነየናይ? ነቲ ብልብኻ ተረዲእካዮ፣ ኣሚነዮ ኣለኹ እትብሎ ነገር ብቓላት ከናፍርካ ምዝራብ የድሊ። ስም እግዚኣብሔር ይባረክ። ስለዚ እምነት ማለት ትርድኦ ነገር ክህልወካ ኣለዎ። ብምሉእ ልብኻ ኣብ ውሽጥኻ ጽቡቕ ጌርካ ትጭብጦ ነገር ክህልወካ ክኽእል ኣለዎ። የሱስ ክርስቶስ ጎይታ እዩ። ንዕኡ ከዓኒ ነቲ ተረዳእካዮ ምሉእ ርድኢት ዘለካ ኣብ ውሽጥኻ ብቓላት ከናፍርካ ክትዛረቦ ከለኻ እምነት ይበሃል። ስለዚ ኣብዚ እዩ እምነትካ ዝረአ። ብምሉእ ልብኻ ኣሚነ ኣለኹ ኢልካ ብቓላት ከናፍርካ እንድሕር ደኣ ካልእ ትዛረብ ሃሊኻ ኾንካ ትስሕት ኣለኻ። የሱስ ክርስቶስ ጎይታ እዩ። ድሕር ደኣ ይኣምን ኣለኹ ከምዚ ነገር እዚ ነገር ግን ልበይ ግን ፈሪሁ ኣሎ፣ ልበይ ግን ከምዚ ኮይኑ ኣሎ ኢልካ እንድሕር ደኣ ምጥርጣር መሊኡ ልብኻ ወይ ድማ ልብኻ ግን ምሓዝ ኣቢካ በቲ ነገር እቲ ተዛረቦ ብቓላት ከናፍርካ። ስቕ ኢልካ ተዛረብ ጥራሕ። ልብኻ ብቓላት ከናፍርካ ክስራሕ እዩ። መጽሓፍ ቅዱስ እንታይ ኢሉ? ንልቡ ደኣ ዘስሕቶ እምበረይ ልሳኑ ዘይለጉም እንተ ደኣ ሃልዩ፣ ንልብኻ ተስሕቶን ተቕንዖን ብምንታይካ እዩ ማለት እዩ? ብቓላት ከናፍርካ እዩ። ብቓላት ከናፍርካ ንልብኻ ተስሕቶን ወይ ድማ ተቕንዖን። ስለዚ ንልብኻ ከተቕንዖ እንድሕር ደሊኻ፣ ብእምነት ክትመልኦ እንተ ደኣ ደሊኻ፣ ምጥርጣር ኣለዎ፣ ፍርሃት ኣለዎ ወይ ካልእ ነገር ኣለዎ፣ ተዛረብ ጥራሕ ስቕ ኢልካ። ተዛረብ፣ ስም እግዚኣብሔር ይባረክ። ክትዛረብ ከለኻ ናይ እምነት ቃል፣ ልብኻ በዚ ናይ እምነት ቃል ክስራሕ እዩ። በዚ ናይ እምነት ቃል ክህነጽ እዩ። የሱስ ክርስቶስ ጎይታ እዩ። ዝኣምን ኣሜን። የሱስ ጎይታ እዩ። ስለዚ በዚ ነገር እዚ ልብኻ ምስ ተሃንጸ፣ ሽዑ ልብኻ በዚ ርድኢት እዚ ጽቡቕ ገይሩ ምስ ዝጭብጦ ነገር ሃልይዎ፣ ቃላት ከናፍርካ ሽዑ ክትዛረቦ ከለኻ ምሉእ ዝኾነ እምነት ይበሃል። ገለ ነገር ከምጽእ ዝኽእል፣ ገለ ነገር ከደይብ ዝኽእል፣ ገለ ነገር ክልውጥ ዝኽእል፣ ክሰርሕ ዝኽእል መንፈሳዊ መልክዕ ዘለዎ እምነት ዝኸውን የሱስ ክርስቶስ ጎይታ እዩ። ስለዚ ኣብዚ እዩ ዘሎ ማለት እዩ እቲ እምነት እንብሎ ዘለና። ክብሪ ንኣምላኽ ይኹን። ኣብ ማርቆስ 11 እንታይ ኢሉ ኣሎ? እዚ ነገር እዚ ክድግፈና 11፣ ካብ 23 ጀሚርና ተንቢብናዮ። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን እዚ ግዒዝካ ናብ ባሕሪ ጥሓል እንተበሎ ኢልና። እንታይ እንተበሎ? እቲ ዋና እቲ ዓጊትኒ ኣሎ ኸረን ዝብል ሰብ፣ ከረን ዓጊትኒ ኣሎ ወይ ድማ ከምዚ ነገር እዚ ኣብ ቅድመይ ኣሎ ዝብል ሰብ ንሱ ባዕሉ እንተበለ፣ እንተበለ እስኪ በሉ ብሩኻት። እንደገና ያ እንተበለ፣ እንተተዛረበ፣ ድሕር ዘይተዛሪቡ ክሳዕ ዝዛረብ እቲ ኸረን ኣሎ ቅድሚኡ። ስጋዕ ዝዛረብ። ሕጂ እቲ ኸረን ንመን እዩ ዝጽበዮ ዘሎ? ነቲ ሰብ ክሳዕ ዝዛረብ። እቲ ሰብ ምስ ተዛረበ ነቲ ኸረን እዚ ግዒዝካ ናብ ባሕሪ ጥሓል ኢሉ ምስ ተዛረበ ግና ስም እግዚኣብሔር ይባረኽ። እቲ ኸረን ድማ ይግዕዝ። ሕጂ እቲ ኸረን ንመን እዩ ዝጽበ ዘሎ? ነቲ ሰብ እዩ ዝጽበ ዘሎ። እንታይ ስጋዕ ዝገብር? ኣፉ ስጋዕ ዝኸፍት፣ ስጋዕ ዝዛረብ። የሱስ ክርስቶስ ጎይታ እዩ። ኣፍና ክንከፍት ከለና፣ ክንዛረብ ከለና ግና እንብሎ ነገር ክህልወና ከሎ ግና ነቲ ኸረን፣ ብዙሕ ግዜ ሰብ እንታይ እዩ ዝጸገሞ መስለኩም? ነቲ ኸረን ክንዲ ዝዛረቦ ብዛዕባ እቲ ኸረን እዩ ዝዛረብ። ሽግረይ እኮ፣ ጭንቀተይ እኮ፣ በቃ ነገራት ምቕናዕ ኣብዩ፣ ከምዚ ኮይኑ፣ ከምዚ ኮይነ፣ ከምዚ ኮይነ፣ ሕማመይ ከምዚ እዩ፣ በቃ ክመጸኒ ከላ ከምዚኣ ትገብረኒ፣ ከምዚ ኸኣ ስማዓኒ፣ ከምዚ ኸኣ ኸውን፣ ድሓር ከለ፣ ሕጂ ምረት ጥራሕ በቃ ዘለዎ እቲ ቃንዛ፣ ዘለዎ እቲ ጎቦ፣ ጸልማቱን ሽግሩን ገለን ጥራሕ ብዛዕባኡ ጥራሕ ከዘንትወልካ፣ ከዕልለካ፣ ሓንሳብ እንዳነበዐ፣ ሓንሳብ እንታይ ዝበሃል እንዳገበረ፣ እዚ እዩ፣ ከምዚ ጥራሕ ስለ ዝነብር፣ ከረኑ ኸኣ ኣብ ርእሲ ከረን ከረን እንዳተደረበ፣ መመሊሱ እንዳዓበየ ኮፍ ኢሉ ይኸኒ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ግን ብዛዕባ እቲ ኸረን ተዛረቡ ድዩ? ብዛዕባ እቲ ኸረን ተዛረቡ ይኮነን እዩ። ነቲ ኸረን ተዛረብዎ እዩ። ነቲ ኸረን ዝብሎ እንተሃለወ፣ ትብሎ ነገር ነቲ ኸረን ክህልወካ ኣለዎ። ነቲ ኸረን ኢኻ ትዛረቦ። ብዛዕባኡ ይኮንካን። ነቲ ሓደ ትዛረቦ፣ ነቲ ሓደ ከረን ከ ኢኻ ተዕቢ ዘለኻ። ከረን ኣብ ርእሲ ከረን ኢኻ። ምሕላፍ ኣቢካ ኣሎ፣ ናብ ካልእ ምርኣይ ኣቢካ ኣሎ። ንኻልእ ነገር ንኸይትርኢ ከልኪልካ ኣሎ። ጸልማት ኮይኑ ብዙሕ ነገር ትጭብጦ ወይ ድማ ትገብሮ ነገር፣ ትሕዞ ነገር ጠፊእካ ኣሎ። ንዕኡ ተዛረቦ ኣጆኻ። ንዕኡ ተዛረቦ ሰምዕ። ኩሉ ሰምዕ፣ ዘይሰምዕ ነገር የለን። ክብሪ ንኣምላኽ ይኹን። ተዛረቦ ንዕኡ። ክግዕዝ ትደልዮ ነገር እንተ ደኣ ሃልዩ፣ ተዛረቦ ኢሉ መጽሓፍ ቅዱስና። ዝኾነ ይኹን ነቲ ዝብሎ ከም ዝኸውን ኣሚኑ፣ ብምሉእ ልቡ ኣሚኑ ከይተጠራጠረ ዝርድኦ ነገር ሃልይዎ፣ ብቓላት ከናፍርኻ ዝብሎ ነገር እንተሃሎ፣ ስም እግዚኣብሔር ይባረኽ። ገዓዝ ተልካዮ፣ ከረን እንታይ ይገብር? ይግዕዝ። ስለዚ ብዛዕባ ጭንቀትና ምዝራብ፣ ሽግርና ወይ ድማ ዘይሰለጠና ዘይኮነልና ነገር ብዛዕባ ምዝራብ ዘይኮነ መጽሓፍ ቅዱስ ዝምህረና፣ ሌላ ኢና። ነቲ ኸረን ምዝራብ እዩ መጽሓፍ ቅዱስ ዝምህረና። ዳዊት ሓውና እንታይ ገይሩ መስለኩም? ዳዊት ኣቦና፣ ሶሪ፣ ኣቦና እዩ። ክብሪ ንኣምላኽ ይኹን። እዚ ዳዊት እንታይ ገይሩ? ብዛዕባ ጎልያድ ኣይኮነን ተዛሪቡ። ኩላቶም ብዛዕባ ጎልያድ እዮም ዝዛረቡ ነይሮም። ኩላቶም ጎልያድ እኮ በቃ ካብኡ ዘዝሰምዕዎ ብዛዕባኡ እዮም ዝዛረቡ ነይሮም። ከመይ ዓቢ ምዃኑ፣ ከመይ ምዃኑ። ሳኦል ከማን ምስ ረኸቦ ንዳዊት፣ ምስ መን ክትጋጠም ደሊኻ ከም ዘለኻ ትፈልጥ ዶ ኣለኻ ኢሉ ብዛዕባ ሳኦል የዕሊልዎ። ብዛዕባ ሳኦል፣ I mean፣ ብዛዕባ፣ ሶሪ፣ ብዛዕባ ጎልያድ የዕሊልዎ ንዳዊት። ሕጂ ብዛዕባኡ ጥራሕ እዮም ዘስተንትኑ ነይሮም፣ ብዛዕባኡ እዮም ዝዛረቡ ነይሮም። ዳዊት ግን ንዕኡ እዩ ተዛሪብዎ። ንስኻ ብሰይፍን ብመዝረቕን ትመጸኒ ኣለኻ ኢልዎ። ኣነ ድማ ብስም እቲ ሰማይ፣ ብስም እግዚኣብሔር ኣምላኽ ይመጸካ ኣለኹ ኢልዎ። ንዕኡ እዩ ተዛሪብዎ። ድራር ኣዕዋፍ ክገብረካ ኢልዎ። ክብሪ ንኣምላኽ ይኹን። ኣምላኽ ድማ ዓወት ሂብዎ። ስለዚ መጽሓፍ ቅዱስና ብዛዕባኡ ምዝራብ ዘይኮነ ዝምህረና፣ ንዕኡ ምዝራብ። የሱስ ክርስቶስ ጎይታ እዩ። ነቲ ብዙሕ ዓስቢ ዘለዎ ትብዓትኩም እንታይ ኣይትግበርዎ ኢልና? ኣይትደርብይዎ። ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ሕጂ ሰብ ስለ ዝፈርህ ንዕኡ ይዛረቦን እዩ። ብዛዕባኡ እዩ ዝዛረብ፣ ሕቖኡ እዩ ንዕኡ። ሕጂ ሕቖ ሃይብካ እንድሕር ደኣ ትብዓት ስኢንካ ንዕኡ ምዝራብ፣ ንዕኡ እንድሕር ደኣ ዘይትቐርቦ ሃሊኻ፣ ንዕኡ እንድሕር ደኣ ዘይትዛረቦ ሃሊኻ፣ ትብዓት ስኢንካ ናብኡ ብዛዕባኡ ጥራሕ ትዛረብ፣ ሕቖ ሃይብካዮ እንድሕር ኮንካ፣ መጽሓፍ ቅዱስ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ እዩ ዝብለና። ዓስቢ ዘውህበና፣ ኣብ ረብሓ ዘብጽሓና ትብዓትና እዩ። ብእምነት ተቢዕካ ክትዛረብ ከለኻ፣ እንዳፈራህካ እንዳተጠራጠርካ፣ ወይ ድማ ኢልዎ እንዲቲ ቃል ዓይነት ምሻሎ ንብሎ ስለ ዝበሎ ዓይነት፣ ብኸምኡ ዓይነት መንፈስ ትብሎ ተሃሊኻ፣ ከምኡ ይኮነ መጽሓፍ ቅዱስ ዝምህር ዘሎ። እንታይ ደኣ? ቦልድነስ መሊእካ፣ ተቢዕካ ትዛረቦ ነገር ክህልወካ ከሎ እዩ። ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ ኢልና። ኣይትደርብዮ ትብዓትካ። ትብዓትካ ሒዝካ ግና ብትብዓት ተመሊእካ። ትብዓት ክህበና ዝኽእል እንታይ ይመስለኩም? ርድኢት እዩ። ርድኢት እዩ ሰብ ትብዓት ዝህቦ። ርድኢት እንድሕር ደይብሉ፣ ኣብ ውሽጡ ዝርድኦ ነገር እንድሕር ደይብሉ ብዛዕባ እቲ ጉዳይ እቲ ክፈርህ ይኽእል እዩ። ትብዓት ክስእን ይኽእል እዩ። ነገር ግን መጽሓፍ ቅዱስና ርድኢት እንታይ ይህበና? ትብዓት ከም ዝህበና ይዛረብ። ስለዚ ተቢዕና ብምሉእ ልብና ተረዲእና ማለት እዩ። ብእንብሎ ነገር ክህልወና ከሎ እቲ ኸረን ክግዕዝ ዝኽእል እዩ። ኣብ ቅድሜና ጠጠው ዝብል የለን። ጸልማት ብብርሃን ኣምላኽ ይድጓሕ። ክብሪ ንኣምላኽ ይኹን። ስለዚ ከምዚ ነገር እዚ ንክኸውን ግና ኣብ 11:13 ድዩ ሓቂ ክዛረብ ከሎ ዕብራውያን እንታይ ኢሉ ኣሎ? ተቢዕና ኢሉ። እግዚኣብሔር ረዳእየይ እዩ፣ ሰብከ እንታይ ከይገብረኒ ንበል ኢሉ። እዚ ኣብዚ መጽሓፍ ቅዱስ እንታይ እዩ ዘሎ? ደጊሙ እውን ንበል እዩ ዝብል ዘሎ። ንበል፣ ኣፍና ክንከፍት እዩ ዝደልየና። ንበል፣ ተቢዕና ንበል፣ ተቢዕና ንበል። ሕጂ እንድሕር ደኣ ተቢዕካ፣ ትብዓት ክበካ ዝኽእል ርድኢት ኢልና ኣለና። እንድሕር ደኣ ትርድኦ ነገር ዘይብልካ፣ ብምሉእ ልብኻ ትኣምኖ ነገር፣ ትርድኦ ነገር ዘይብልካ፣ ትብዓት የብልካ። ትብዓት ተዘይብልካ ከዓኒ ምሉእ ዝኾነ እምነት የብልካ። እምነት እንድሕር ሃልይካ ትብዓት ኣለካ። ክብሪ ንኣምላኽ ይኹን። ትብዓት ዘይብሉ እምነት ስለ ዘይብሉ እዩ። እምነት ተለዎ ሓደ ነገር ብውሽጡ ዝርድኦ ሰብ እንድሕር ሃልዩ ግና ትብዓት ክህልዎ ናይ ግድን እዩ። ሓደ ግዜ ሓንቲ ሰበይቲ እንታይ ገይራ? ክልተ ደቂ ነይሮማ፣ ኣብ ገዛ ዝብላዕ ወላ ሓደ ነገር ኣይነበረን። ወላ ሓደ ዝብላዕ፣ ኢቨን ቁርሶም ክቆርስሉ ዝኽእሉ ንእሽተይ ነገር እውን ኣይነበሮም። ወላ ሓደ ነገር ኣይነበረን። ደሓር እቲ ወዳ እዩ ዓብዩ ዝምስክር ነይሩ። ኣደይ ሓደ ግዜ ዝገበረቶ ከምዚ ገይራ ኢሉ ምስክር ነይሩ። ስለዚ ኣተሲኣቶም ንግሆ ክንቆርስ ኢና ሕጂ ንዕማ ኢላቶ። የለን ኣብቲ ገዛ ግን ወላ ሓደ ነገር፣ ፍሪጅ ጥራሕ እዩ፣ ወላ እቲ ናይ እንዳ ስሪዞ ኩሉ ጥራሕ እዩ፣ ክንቆርስ ኢና ንዕማ ኢላቶ። ቢያቲ ተቐሪቡ ኣብ ጣውላ፣ ማንካን ፋኬታን ተቐሪቡ ኣብ ጣውላ፣ ዝብላዕ የለን፣ ወላ ሓደ ነገር የለን፣ ፍሪጅ ጥራሕ እዩ፣ እቲ ኩሉ እቲ ናይ ስቤዛ ጥራሕ እዩ። ከምኡ ኮይኑ ከሎ ነመስግን ተታሒዝና ብዛዕባ እዚ መግቢ እሞ ድሕሪ ክንበልዕ ኢላቶ። መግቢ የለን፣ ቆልዓ ቸጊርዎ ኩሉ፣ ወላ ሓደ ጥራሕ እዩ ዘሎ ኩሉ ነገር። ግን ነመስግን ኢላቶ፣ ብኢድ ተተሓሒዞም ቅድሚ እቲ መግቢ ምብልዖም ከመስግኑ ክብሉ ከለዉ፣ ኣመስጊኖም፣ ሶሪ፣ ኣመስጊኖም፣ ልክዕ ኣሜን ኢሎም ምስ ወድኡ፣ ማዕጾ ጭር ኢሉ። ማዕጾ ጭር ኢሉ፣ ጽንሕማ ክኸፍቶ እየ ማዕጾ ኢላ፣ ዳጉየት ከይዳ ማዕጾ ምስ ከፈተቶ ሰብ ኣይነበረን። ክጭር ኢሉ ተኻዕከ፣ ሰብ ኣይነበረን። ኣብቲ ምድሪ ግና እንታይ ጸኒሕዋ? ስቤዛ ሾፒን ብፌስታላት ዝተቖጽረ መሊኡ ጸኒሕዋ። የሱስ ክርስቶስ ጎይታ እዩ። ንደቃ ጸዊዓ ሽዑ ሾፒን ነለ ንዕመቶ ውረስ ኢላቶ። ክብሪ ንኣምላኽ ይኹን። የትየሞ ሽዑ ብሰላም ቆሪሶም። ስም እግዚኣብሔር ይባረክ። ስለዚ እምነት ማለት ተቢዕካ ትብሎ ነገር ክህልወካ ከሎ እዩ። ተቢዕካ ትብሎ ነገር ክህልወካ ከሎ፣ ክብሪ ንኣምላኽ ይኹን። ትብዓት እንድሕር ዘይብልካ ግና፣ ምጥርጣር እንድሕር ኣለካ ግና፣ እምነት ኣይኮነን። ስለዚ እምነት ምጥርጣር የብላን። እምነት ቦልድነስ እዩ ዘለዋ፣ ትብዓት እዩ ዘለዋ። ስም እግዚኣብሔር ይባረክ። ስለዚ ነቲ ክትገብሮ ትደሊ ብእምነት እገብሮ ኣለኹ ወይ ድማ ብእምነት ክገብሮ ይደሊ ኣለኹ እንብሎ ነገር ርድኢት ክህልወና ብዛዕባ እቲ ጉዳይ እቲ ዘይረአ ነገር ክኸውን ይኽእል እዩ። መጽሓፍ ቅዱስ እንታይ ኢሉ? ንሕናሲ ኣብ ዘይረአ ነገር ኢና ንርኢ ኢሉ። ነቲ ዘይረአ ነገር፣ እምነት ማለት ነቲ ዘይረአ ምርዳእ እዩ። ነቲ ዘይትሪኦ ነገር፣ ነቲ ዘይትርድእ፣ ክርዳእካ ዘይክእል ማለት በእምሮ ክትበጽሖ ዘይትኽእል፣ ክልተ ተደምሮ ክልተ ይኸውን ኣርባዕተ ክትብሎ ዘይትኽእል ነገር። ኣእምሮና ብዙም ሓሙሽተ ህዋሳት እዩ ከስተውዕል ዝኽእል። ብኦም ክትበጽሖ ዘይትኽእል ነገር፣ ነገር ግን ብመንፈስ ክትርድኦ ትኽእል ነገር፣ ንዕኡ ብመንፈስካ ብምርዳእ። ክብሪ ንኣምላኽ ይኹን። ኣብ ውሽጥኻ ርድኢት ብምሓዝ፣ ክብሪ ንኣምላኽ ይኹን። ከምዚ ጌርካ ክትስእ ከለኻ ብትብዓት ምሉእ እምነት ይበሃል። ክብሪ ንኣምላኽ ይኹን። ስለዚ ንኣምን ኢሉ መጽሓፍ ቅዱስ። እንታይ ንገብር ኢሉ? ንዛረብ። እቲ ጽሑፍ እንታይ እዩ ዝብል? ኣምን፣ ስለዚ ኸኣ ይዛረብ። ስለዚ ንሕና ኸኣ ንኣምን። እንታይ ኸኣ ንገብር ኣለና ኢሉ? ንዛረብ ኣለና። ስለዚ ኣሚንና እንታይ ክንገብር ኣለና? ንዛረብ ክንከውን ኣለና። ንዛረቦ ነገር ክህልወና ክኽእል ኣለዎ። ዋልታ እምነት ምልዓል ማለት፣ እምነት ማለት ብምሉእ ልብኻስ ኣሚንካ ኣሚነ ኣለኹ ንጎይታ ምባል ጥራሕ ዘይኮነ፣ ብቓላት ከናፍርካ ትዛረቦ ነገር ክህሉ ከሎ እዩ። ጭንቀት ክመጽእ ከሎ፣ ብምሉእ ልበይ ኣሚነ ኣለኹ፣ ጭንቀት ኣይጸልወንን እዩ ብምባል ጥራሕ ዘይኮነስ፣ ቃላት ከናፍርካ ከፊትካ ምዝራብ እዩ። ሰላም ኣምላኽ እዩ ዘለኒ። ሰላመይ ካብ ኣምላኽ እምበር ካብ ብልዕን መስተን ኣይኮነን፣ ካብ ክዳንን ካብዝን ካብትን ኣይኮነን ኢልካ ክትእውጅ ከለኻ፣ ክትዛረብ ከለኻ እዩ እምነት ዝበሃል። ነገር ግና እንተ ደኣ በቲ ዘዝመጸካ ተጸሊኻ ብምሉእ ልበይ ኣምን ኣለኹ፣ ጎይታስ እንዳ ኣመንኮ ከለኹ ገለ ጥራሕ እንድሕር ትብል ሃሊኻ ኾንካ፣ ተዛረብ፣ ተዛረብ በሎ ነቲ ጎንኹም ዘሎ። ተዛረብ በልዎ ደጊምኩም። የሱስ ክርስቶስ ጎይታ እዩ። ካብ ኔጌቲቭ ነገር ምዝራብ እንታይ ደኣ ፖዘቲቭ ነገር ምዝራብ ክመጸካ ከሎ፣ ዋልታ እምነት ምልዓል ማለት እነልዕሎ ገለ ነገር የለን። እነልዕሎ ገለ ነገር የለን። እንታይ ደኣ ኣሎ? ተልዕሎ ነገር ቃላት ከናፍርካ ኢኻ ተልዕል። ናይ እምነት ቃል ኢኻ ተልዕል። ስም እግዚኣብሔር ይባረክ። ተልዕል። ጭንቀት ክመጽእ ከሎ፣ ምጉርምራም ክመጽእ ከሎ፣ ፍርሃት ክስምዓካ ከሎ፣ ገለ ነገር ሰይጣናዊ ዝኾነ ጽልዋ ክስምዓካ ከሎ፣ ተልዕሎ ዋልታ እምነት ክህልወካ ክእል ኣለዎ። ትዛረቦ ነገር ክህልወካ ክእል ኣለዎ። ናይ እምነት ቃል፣ ኣምላኻዊ ዝኾነ ነገር። ስም እግዚኣብሔር ይባረክ። እግዚኣብሔር ረዳእየይ እዩ። ሰብ ከ እንታይ ከይገብረኒ? እግዚኣብሔር ምሳይ እዩ። ንምንታይ እየ ከ ዝፈርህ? ካብ መን እየ ከ ዝፈርህ? ካብ መን እየ ከ ዝስንብድ? ካብ መን እየ ከ ዝጭነቕ? ካብ መን እየ ከ ዝሰግእ ክንብል ይግባኣና። ናይ እምነት ቃል ከነልዕል ይግባኣና። ስም እግዚኣብሔር ይባረክ። እግዚኣብሔር ይባርኽኩም። ካብ ዘለናዮ ተሲእና ንጎይታ ክብሪ ክንህቦ ኢና። ሃሌሉያ። ኦ ጎይታ ስምካ ይባረክ። ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። የሱስ ስምካ ይባረክ፣ የሱስ ስምካ ይባረክ። እስከ ነዚ እሙን ጎይታ ነመስግኖ። ሃሌሉያ። እሙን ጎይታ ኣመስግነካ ኣለኹ ንበሎ። እሙን ጎይታ ኣመስግነካ ኣለኹ። እሙን ጎይታ ይባርኸካ ኣለኹ። ሃሌሉያ። ኣታ ልዑል ንጉስ ሃለፋ፣ ለይቲ እውን እምነትካ፣ 10 ኣውታር ብዘለዎ በገና ንስምካ ምዝማርሲ ክንደይ ሰናይ እዩ ኢልና መጽሓፍ ቅዱስ። ለይቲ እውን እምነትካ ምውራይ። ስለዚ እስከ እምነትካ ይውራይ። እሙን ኢኻ ንስኻ፣ እሙን ኢኻ ንስኻ እስኪ ንበሎ ነዚ ብሩኽ ጎይታ። ሃሌሉያ። እሙን ኢኻ ኣምነካ እየ፣ እሙን ኢኻ ኣምነካ እየ። እሙን ኣምላኽ ተመስገን፣ እሙን ኣምላኽ ተባረኽ፣ እሙን ኣምላኽ ልዕል በል፣ እሙን ኣምላኽ ክበር፣ እሙን ኣምላኽ ንገስ፣ እሙን ኣምላኽ ተመስገን ንበሎ። ሃሌሉያ። እሙን ኣምላኽ ተመስገን። ሃሌሉያ። ኦ ሃሌሉያ። እሙን ኢኻ ንስኻ። ኣብ ህይወተይ እሙን ኢኻ፣ ኣብ ነገረይ እሙን ኢኻ፣ ኣብ ቤተይ እሙን ኢኻ፣ ኣብ ዝኣትዎ እሙን ኢኻ፣ ኣብ ዝወፅኦ እሙን ኢኻ፣ ኣብ ኩሉን ብኩሉን እሙን ኢኻ፣ ኣብ ዝደልዮ እሙን ኢኻ፣ ኣብ ዝፀልኦ እሙን ኢኻ። እስከ እሙን ንበሎ ነዚ እሙን ኣምላኽ። ዝኣምን እሙን ይበሎ ነዚ እሙን ኣምላኽ። ሃሌሉያ። ይኣምነካየ እሙን ኣምላኽ ኢኻ ንስኻ። ዘይትሓድግ፣ ዘይትጥንጥን፣ ኮቶ እውን ዕሽሽ ዘይትብል፣ ሸለል ዘይትብል፣ ኣብ ኩሉ ግና እትርከብ። ሃሌሉያ። ዋልታ ትኾነለይ፣ ሓይሊ ትኾነለይ፣ እምባ ትኾነለይ፣ ሃብቲ ትኾነለይ፣ ጽጋብ ትኾነለይ፣ ዕጋበት ትኾነለይ፣ ሰላም ትኾነለይ፣ እፎይታ ትኾነለይ፣ ብርሃን ትኾነለይ፣ መገዲ ትኾነለይ። ሃሌሉያ። ስም እግዚኣብሔር ይባረክ። እሙን ኣምላኽ ተመስገን። ኣምነካየ። ሃሌሉያ። ኣምነካየ እሙን ኣምላኽ ተመስገን። እሙን ኣምላኽ ተመስገን። ዘይትሓድግ፣ ዘይትገድፍ፣ ሸለል ዘይትብል፣ ኣብ ኩሉ ግና ቀጽሪ ትኸውን፣ እምባ ትኸውን፣ ሓይሊ ትኸውን፣ ጥበብ ትኸውን፣ ፍልጠት ትኸውን፣ ምኽፋት ትኸውን፣ ምብራህ ትኸውን፣ ክብ ክብ ምባል ትኸውን። ኣምላኽ ልዕልናና ተመስገን። ኦ ሃሌሉያ። ተመስገን እስኪ ንበሎ ነዚ ብሩኽ ኣምላኽ። ተመስገን ሃሌሉያ። ተመስገን ሃሌሉያ። ኣመስጊና ዘይንጸግበካ ኣምላኽና ተመስገን ሃሌሉያ። ተባረኽ፣ ልዕል ልዕል በል ሃሌሉያ። ዝኣምን እስኪ የመስግኖ ሃሌሉያ። ዝኣምን የመስግን ሃሌሉያ። ይባረኽ፣ ይዕልል፣ ይወድስ፣ ይዘምር ሃሌሉያ። ንኣምላኽ ይቀድር። ሻውት ጎይታ ሃሌሉያ። ኦ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ፣ ሃሌሉያ የሱስ። ኦ ሃሌሉያ። ተመስገን ጎይታ፣ ተመስገን ጎይታ። ሃሌሉያ። ተኻፈልቲ ኣምላኻዊ ዝኾነ ባህሪ ዝገበርካና፣ ተኻፈልቲ ብናትካ ባህሪ ክንከውን ዝገበርካና፣ ተኻፈልቲ ሰላምካ፣ ተኻፈልቲ ሓጎስካ፣ ተኻፈልቲ ዕጋበትካ፣ እፎይታኻ፣ ተኻፈልቲ ናትካ ነገር ክንከውን ዘብቃዕካና እሙን ኣምላኽ ተመስገን። እሙን ኣምላኽ ተባረኽ። እሙን ኣምላኽ ልዕል ልዕል በል። ሸለል ዘይትብል፣ ዕሽሽ ዘይትብል፣ ኦ ብብሉጽ ፍቕሪ ደኣ ተፍቅር፣ ብብሉጽ ፍቕሪ እተፍቅር፣ ብብሉጽ ፍቕሪ ትሓቁፍ፣ ብብሉጽ ፍቕሪ ትናቢ፣ ብብሉጽ ፍቕሪ ትጥምት። ሃሌሉያ። ብብሉጽ ፍቕሪ ትሃሊ። ኦ ሃሌሉያ። ብሉጽ ፍቕሪ ዘፍቀርካና ኣምላኽ፣ ብሉጽ ፍቕሪ። ሃሌሉያ። ብሉጽ ፍቕሪ። ሃሌሉያ። ሓወይ ፍቑር ኣምላኽ ኢኻ። ሓፍተይ ፍቕርቲ ኣምላኽ ኢኺ። ፍቕሪ ኣምላኽ ዝበዝሓልኪ ኢኺ። ፍቕሪ ኣምላኽ ዝበዝሓልካ ኢኻ። ብብሉጽ ፍቕሪ ዝተፈቐርና ሰባት ኢና። ፍቑራት የሱስ ኢና። ሃሌሉያ። መፍቀሪ ኣለና የሱስ ዝበሃል። ኦ ሃሌሉያ። ኦ ሃሌሉያ። መፍቀሪ ኣለና። ሃሌሉያ። ዘፍቅረና ኣለና፣ ዝሓቑፈና ኣለና፣ ዝኣልየና ኣለና፣ ዘንብረና ኣለና። እሙን ኣምላኽ፣ ኩሉ ሳዕ ፍቕሩ ዘይውዳእ፣ ኣብ ዘጽባሕ ሓድሽ ፍቕሩ፣ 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 ብሉጽ ፍቕሪ ዘፍቀረና። ኦ፣ ሃሌሉያ። ተመስገን እሙን ኣምላኽ። ንኣምለካ ኢና፣ ንኣምለካ ኢና። ሃሌሉያ። ሃሌሉያ። ኣብ ላዕሊ ንኣምለካ፣ ኣብ ታሕቲ ንኣምለካ፣ ኣብ ዋዒ ይኹን ኣብ ዛሕሊ ንኣምለካ። እሙን ኣምላኽ ኢኻ ንስኻ። ኦ፣ ሃሌሉያ። Thank you, Lord. Thank you, Lord. እሙን ኣምላኽ ተመስገን። ኣምለካየ፣ ሃሌሉያ። ኣብ ነገረይ ኣምለካየ ኣምላኸይ እስኪ በሎ። ኣብ ህይወተይ ኣምለካየ፣ ኣብ መገደይ ኣምለካየ፣ ኣብ ነገረይ ኣምለካየ፣ ኣብ ምእታወይ ኣምለካየ፣ ኣብ ምውፀይ ኣምለካየ፣ ኣብ ቤተይ ኣምለካየ፣ ኣብ ነገረይ ኣምለካየ፣ ኣብ ጉዳየይ ኣምለካየ፣ ኣምለካየ ኣምላኸይ። ኣብቲ ዝጽበዮ ነገር ኣምለካየ፣ ኣብ ድሌተይ ኣምለካየ፣ ኣብ ጽምኣተይ ኣምለካየ። እሙን ኣምላኽ ኢኻ ንስኻ ጎይታ። እሙን ኣምላኽ፣ ዘይትሓድግ፣ ዘይትገድፍ። ሃሌሉያ። ኦ፣ ብሉጽ ፍቕሪ ዘፍቀርካና፣ ብፍቕርኻ ዝጸዋዕካና፣ ብፍቕርኻ ዝኣከብካና፣ ብፍቕርኻ ተንብረና ዘለኻ፣ ሓቒፍካ ትኣልየና ዘለኻ ኣምላኽ ብፍቕርኻ። እሙን ኣምላኽ ተመስገን። ኦ ጎይታ ልዕል ልዕል በል። ሃሌሉያ። ጎይታ ክበር፣ ጎይታ ንገስ፣ ንስኻ በይንኻ ክበረልና፣ ካልእ ትጽቢት የብልናን። እሙን ኣምላኽ፣ ሃሌሉያ። ካልእ ሃረርታ የብልናን። ሃሌሉያ። ኦ ጂሰስ። Thank you, Lord. ኦ ጎይታ ተባረኽ። ሃሌሉያ። የሱስ፣ የሱስ፣ ሃሌሉያ። እስኪ ንርኣዮ ንጎይታ ኣብ ነገርና እሙን ምዃኑ። ርእየካ ኣለኹ እስኪ ንበሎ ንጎይታ። እሙን ኢኻ ጎይታየ፣ ርእየካ ኣለኹ ኣብ ነገረይ እሙን። እስኪ ቦልድነስ መሊእና፣ ትብዓት መሊእና። ሃሌሉያ። ይብሎ ስለ ዝኾነ ገለ ዘይኮነሲ፣ ኖ፣ ቦልድነስ መሊእና፣ ብእምነት፣ ሃሌሉያ፣ ትብዓት መሊእና እስኪ ንዛረቦ። ሃሌሉያ። እሙን ኢኻ ንስኻ። ሃሌሉያ። ኣብ ህይወተይ እሙን ኢኻ። ሃሌሉያ። የስ። ኣብ ቅድመይ 1000፣ ኣብ የማነይ እልፊ ወላ ተወደቑ፣ ንስኻ ግን እሙን ኢኻ። ሃሌሉያ። መጥፍኢ ብዝሓለፈ ወላ እንተሓለፈ፣ ንስኻ ግን ኣብ ህይወተይ እሙን ኢኻ። ሃሌሉያ። ኣይጥርጥረካን እየ። ሃሌሉያ። ጎይታይ ንስኻ መዕቆብየይ ኢኻ ኢለ እሞ፣ ንልዑልሲ መጸግዕየይ ስለ ዝገበርክዎ፣ እከይ ዘበለ ኣይረኽበንን እዩ። ስቓይ እውን ኣብ ድንኳነይ ኣይቀርብን እዩ። ኣምላኸይ ምሳይ እዩ። ኣይፈርህን እየ፣ ኣይስንብድን እየ፣ ኣይሰግርን እየ፣ ኣይጠራጠርን እየ። ሃሌሉያ። እሙን እዩ ኣምላኸይ። ኩሉ ሳዕ ሳርቫይቭ ክገብር እየ፣ ክነብር እየ። ሎሚ ኣለኹ፣ ጽባሕ ኣለኹ፣ ንዘለኣለም ኣለኹ። ኣምላኸይ ንዘለኣለም ስለ ዝነብር። ሃሌሉያ። የስ። ብህይወት ክነብር እየ፣ ብሰላም ክነብር እየ፣ ብሓጎስ ክነብር እየ። መጻኢየይ ጽቡቕ እዩ። መጻኢየይ ሰላም እዩ። መጻኢየይ ሓጎስ እዩ። መጻኢየይ ብሉጽ እዩ። ርእየዮ ዘይፈልጥ፣ ሰሚዐዮ ዘይፈልጥ፣ ሓሲበዮ ዘይፈልጥ፣ ሰባት እውን ገሚቶሞ ዘይፈልጡ፣ ኣብ ቅድመይ ብሉጽ ዘመን ኣሎ። ኣብ ቅድመይ ብሉጽ ዘመን ኣሎ። ተራእዩ ዘይፈልጥ፣ ተሰሚዑ ዘይፈልጥ። ኣምላኸይ ኣምነ፣ ኣምላኸይ ኣምነ፣ ኣምላኸይ ኣምነ። ኣብ ጽባሕ ሓድሽ ዝኾነ እሙን ኣምላኽ እዩ ዘለና ኣምላኸይ። ኦ፣ ዝኣምን እስኪ ንኣምላኹ ከምኡ ይበል። ሃሌሉያ። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። ሃሌሉያ። እሙን ኣምላኽ። ሃሌሉያ። ሄይ፣ ሃሌሉያ። ልብና እስኪ በቃ ይወስኽ በእምነት። ርዳእና ዘሎ በእምነት ንውስኽ ኣለና። ቻርጅ እስኪ ንኹን። ሃሌሉያ። ቻርጅ ንኹን እስኪ በእምነት ንወስኽ። ካብቲ ዝነበረና ስሎም ሓደ ሰብ ንላዕሊ። ሃሌሉያ። ኦ፣ ሃሌሉያ። ንጸልማት ዝስንጥቕ ብርሃን ኣምላኽ። ሃሌሉያ። ካብኡ ዝሰማዕናያ ንዓኻትኩም እውን እንነግራ ነገር እንተሃለወት፣ እግዚኣብሔር ኣምላኽ ብርሃን ምዃኑ እዩ። እግዚኣብሔር ብርሃን እዩ። ኣብኡ ሓንቲ ጸልማት የላን። ብርሃን እዩ እሱ። ሃሌሉያ። ብርሃን ዝኾንካ ኣምላኽና ተመስገን። ኦ፣ ሃሌሉያ። ብርሃን ጎይታ። ኦ፣ ሃሌሉያ። ሻው እስኪ ንጎይታ። ኣሜን። ኣሜን።